መደብ ቤተሰብ፣ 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 ቤተሰብ። ዝኸበርኩምን ዝኸበርክንን ተኸታተልቲ መደብ ቤተሰብ፣ ኣብ ዝሓለፈ ክልተ ክፋላት ንገድላዊ ታሪኽን ጉዕዞ ርእሰ ምርኮሳን ውጻእ መዓት ተጋዳላይ ብርሃነ መስፍን ነጭ ኢኹም ተኸታቲልኩም። ኣብቲ ሽዑ ዘቕረብናዮ መደብ፣ ተጋዳላይ ብርሃነ ብኸመይ እቲ ዝኸፍአ ካልኣይ መውጋእቲ መቑረጽቲ ልዕሊ ብርኪ ጸጋማይ እግሪ ከም ዘጋጠሞ ገሊጹ ነይሩ። ብምቕጻል ነቲ ምስ መስዋእቲ ክልተ ኣሕዋቱ ኣሰንዩ ብንብዓት ዘዘንቶ ጅግንነትን ጽንዓትን ወላዲቱ ወይዘሮ ዛይድ ኣብርሃም ኣዘንትዩልና። ብተወሳኺ ሞያ ቴክኒክ ንኽመሃር ናብ ክፍሊ ዜና ምስ ተመደበ፣ ብሓርኮትኮቱ ናይ ቴክኒክ ሞያ ክሕዝ ከም ዝኸኣለ ርኢና። ንሕጂ ድማ ኣብ ማሕበራዊ ህይወቱን ሓዳሩን ብጭቡጥ ዝተጓናጸፎም ዓወት፣ ሞያኡ ንምዕባይ ኣብ ውሽጥን ደገን ዝወሰዶ ስልጠና፣ ብሰንኪ ከቢድ ስንክልንኡ ንዝደገሶ ቃንዛ ሕቖ ክልተ ግዜ ንሱዳን ከይዱ ብናቱ ወጻኢታት ዝገበሮ ሕክምናዊ መጥባሕትን ካልእን ዘጠቓለለ ሳልሳይ ክፋሉ ይስዕብ። ብጽሞና ክትከታተልዎ ንዕድም። ሰናይ ምክትታል። እስኪ ናጽነት ምስ ኮነ እንታይ ተሰሚዑካ? ኤርትራ ኸ ንዓኻ ሕጂ እንታይ እያ? ናጽነት ክመጽእ ከሎ በየ ነይረ መሲልካ? ሽዑ ናቕፋ እየ ነይረ። ኣብቲ እዋን እቲ ድምጺ ሓፋሽ ናቕፋ ክትግዕዝ እያ ተባሂሉ፣ እቲ ካብ ሃገር ወሪደስ ናቕፋ እየ ነይረ ኣብቲ እዋን እቲ። ከም ብሓድሽ ድምጺ ሓፋሽ ሓደስቲ መሳርሕታት መጺዋ ኣብ ናቕፋ ክትከል እዩ ተባሂሉ ነይሩ። ምኽንያቱ ጸላኢ እንዳተደፍአ እንዳተገብረ እቲ ናጽነት እውን እንዳቐረበ ይኸድ ከሎ። ኣስመራ ተታሒዛ ክብሉ እንከለዉ ብዙሕ እየ በኽየ ሽዑ ነቢዐ። ምኽንያቱ እቲ ኩሉ ዝተጋደልናዮ፣ እቲ ኩሉ ዝተሰዋእናሉ፣ እዚ ኩሉ ንእስነትና ዘብለናሉስ መፈጸምቱ ረኺቡ። ህዝቢ ኤርትራ ኸኣ እቲ ኩሉ ዓመታት ዝሰቃያሉ ናጻ ኮይኑ ሓራ ኮይኑ። ድሕሪ እዚ ዋላ ስጋ ሕጂ ዝጸንሕ ኣይመስለኒ፣ ዋላ ድሕሪ ዓመት ተተሰዊኦ ግን ክስታይ የብሉን። እንቋዕ ናጽነት ረኣኹዋ እምበር ድሕሪ ናጽነት ዋላ ዓመት ትጽናሕ ድሕሪኡ ክንድዚ ዓመት ትጸንሕ ኢኻ ዝብል ተጋዳላይ የለ፣ ዝብል ክስታይ ዋላ ሓደ የለን። ግን እቲ ተሓሊፉስ ተጸኒሑስ ክንደይ ዓመታት ከማን ጸኒሕና ኣለና። እስኪ ኣካለ ስንኩል እንከለኻ፣ እዚ ኣብ ህይወትካ ተጓናጺፍካዮ ዘለኻ ዓወታት ይኹን ርእስኻ ናይ ዘይምሃብ ኒሕ ብኸመይ ክተማዕብሎ ክኢልካ? እንታይ መሲልካ፣ መጀመርታ ኣብቲ ናይ ቴክኒክ ምስ ተወዛዕኹ፣ ሓደ መላለይ ኮርስ ይህቡኻ እዮም ትምህርቲ። እቲኦም ቅድሜኻ ዝጸንሑ፣ እቲኦም ንዓይ ዝፈልጡ መላለይ ኮርስ ገይሮም ኣብታ ስቱድዮ፣ ኣብዚኣ ቦታ ኢሎም እታ ስቱድዮ እያ። ሕጂ ኣብታ ስቱድዮ ነብስኻ ክትገዝእ ትሰርሕሲ፣ እንተ ደይሰራሕኹ ትብል። ሕጂ ንገለ እዋን ከም ተዓዛቢ ኮንካ ትመጽእ፣ እቲ ስቱድዮ ከመይ ይገብሩ፣ መልኡ እንታይ ይሰርሑ፣ ገለ መለ ትርኢ፣ ምስ እቲኦም ክኢላታት ዝነበሩ ናይ ቅድሚ ተጸጋዕኻ ትኸይድ። ኣብቲ እዋን ተህወኽ ነይረ ክሰርሕ። እታ ስቱድዮስ መዓስ ይኽእለያ ስርሐይ ክጅምር እብል። ብዝኾነ ድሕሪ ገለ እዋን ንዖም እንዳተምሃርኩ ንዖም እንዳረኣኹ ስርሐይ ጀሚረ ኣብ ስቱድዮ ክመላለየ። ሕጂ እዚ እውን ብዙሕ ኣየዕገበንን። ሕጂ እቲ ቴክኒክ እውን ክፈልጦ ኣለኒ ክመሃረሉ ኢልኒ ናብቲ ቴክኒካዊ መዳያት ሕጂ ብዙሕ ድሕሪኡ ከድህብ ጀሚረ። ሕጂ ስዉእ ኢንጂነር ምሕረተኣብ ወርክሾፕ ነይራ፣ ኣብታ ወርክሾፕ ዝድቅስ። ኣነ እውን ኣብኣ ዝድቅስ። ኣብታ ወርክሾፕ ግን ድሕሪ እሶም እታ እዮም ዝመሃሩና ፈተነታት ከካይድ፣ ድሕሪኡ ገለ ክገብር፣ ዳርጋ ሙሉእ ህይወተይ፣ ሙሉእ እቲ ኣድህቦይስ ናብቲ ክስታይ፣ ናብቲ ቴክኒክ። ሕጂ እታ ትዝከረና፣ ስጋዕ ኣብዚ ሜዳ ከማን ኣትያ ነይራ፣ ከም ታሪኽ ጠፊኣ እንዳ እምበር ሓንቲ ፓወር ሳፕላይ ነይራ ሽዑ። ኣብኡ ዝሰራሕኩዋ ባዕለይ ብጣውላ ገይረ ሞዲፊካት ገይረ። እታ መጀመርታ ዝገበርኳ፣ እዚ ሴሌክተር ዘለዋ ኣዳፕተር እየ ሰሪሐ። ከማን ነይራ ንመጀመርታ ግዜ ዝሰራሕኩዋ እሳ እያ፣ ትዝከረኒ። እቲ እዋን ትራንስፎርመር ምጥቕላል፣ ገለ ምግባር፣ ብዙሕ ፈተነታት ኣካይደ ነይረ። እቲ ዝበዝሕ ግዜ ግን ናብኡ እየ ዘሕልፎ። እታ ስቱድዮ እንድሕር ዘይብለይ፣ ናብታ ወርክሾፕ እየ ዝኸይድ። እታ ወርክሾፕ ከዓ ዋና ንድቅሳ፣ ዋና ንምሲ፣ ኣብኣ ይሰርሕ ነይረ። ድሕሪ ምስቲ ሰም ድሙኒ ትምህርትን ገለ መለ ከዓ፣ እታ ቴክኒክ እንዳደፋእኩላ፣ እንዳደፋእኩላ ከይደ። ከምዚ ኢልና እንዳቐጸልና ከለና፣ ካብኡ ፋርዘር ትኸደሉ ነገር የለን። ምኽንያቱ እቲ ቴክኒክሲ ውሱን ናይቲ ኣብኡ ዘሎ መሳርሒታትካ ጥራሕ እዩ። ካብቶም ኣብኡ ዘለዉ ውፀት ትምህርቲ እንዳወሰድኩ ግን፣ እቲ ቴክኒክ ንክሳይ እንዳገበርኩ፣ ኣብ ቴክኒክ እንዳደሃብኩ እየ ከይደ። ድሕሪኡ ናጽነት ኮይኑ፣ ኣብቲ ቴክኒክ እውን ወርክሾፕ ዝበሃል ኣሃዱ ቆይሙ፣ ካብቲ ስቱድዮ ወፂአ ናብቲ ወርክሾፕ እየ ከይደ ሽዑ። ድሕሪኡ፣ ድሕሪ እቲ ወርክሾፕ ስራሕ እንዳሰራሕና ከለና፣ ኣጋጣሚ እንታይ ይመጽእ? ቴክኒካል ስኩል ኣይተምሃርናን። ደረጃ ትምህርቲ እውን ከም ዝበልኩኻ ሻብዓይ እየ ወፂአ። ድሕሪ ናጽነት እቲ ትምህርቲ ቀጺለ እየ። እቲ ኣካዳሚ ምሸት ምሸት እንዳተምሃርኩ ማለት እዩ። ኣካዳሚ እንዳተምሃርኩ፣ እታ ናይ ኣካዳሚ ትበሃል ደረጃ ስጋዕ 12 ወዲኤ፣ እቲ ናይ ዩኒቨርሲቲ እኳ ነጥቢ የምጻኹን። ነታ ትሕሊ 1.6፣ 1 ፖይንት ገለ መለ የምጽአ ነጥቢ የምጻኹን፣ ኣይቀጸልኩዋን ካብኣ። እቲ ክሳይካ ናብኡ ኣይነበረን፣ ናብታ ቴክኒክ እያ። ድሕሪኡ እሞ ንሕና እቲ ፍልጠት ኣሎ፣ ወረቐት ግን የብልካን። እንታይ ክገበር ዝብል፣ እሞ ንሕና ገለ ክትገብሩና ኣለኩም። ሽዑ ምስ ትምህርቲ ሚኒስተር ምርድዳእ ተኻይዱ፣ እቲ ትምህርቲ ዘይኮነስ እታ ወረቐት ደሊና ቴክኒካል ስኩል ንኣቱ። ምሸታዊ። ምሸታዊ ቴክኒካል ስኩል እንዳተምሃርኩ፣ እታ ወረቐተይ ዲፕሎማ የምጽኣዋ ማለት እዩ። ንዓ ውድእ መሰበልኩ ኣጋጣሚ ሓንቲ ስኮላርሺፕ ትርከብ። ካብ ሙሉእ ኤርትራ እዩ ነይሩ። ገለ 12 እና 10 ሰብ ንጀርመን ኮርስ ተዋሂቡ፣ መርመራ ገይሮምልና፣ እቶም ዝሓለፍና ዝሓለፍና፣ ካብ ሃገር ሙሉእ እዩ ወሲዶምና ንጀርመን ከኣ። ኣብኡ ከኣ ዓመት 6 ወርሒ ተማሂረ፣ እታ ፍልጠተይ ብኣ ክሳብ ክገብራ ክኢለ፣ የዕሚቐያ። እዚ ክብለካ ግን ስራሕ ጠጠው ኣይብልን ኣነ። ዋላ እዚ ኣብ ቴክኒክሲ ዝውዳእ ስራሕ ኣይኮነን። ካብኡ ድሕሪኡ የዕሚቐዮ ወዲኤ። እንታይ ክገብር ኣለኒ? ኣብ ስራሐይ ምስ ወዳእኩ ገለ ክሰርሕ ክኽእል ኣለኒ። ኣብ ገለ ናይ ፕራይቨት ትካል ዘለዋ ከተማ ስራሕ ወዲኤ ምስ ከድኩ፣ ኣብአን ስራሕ ይጅምር ምሸት ማለት እዩ። ኣብኡ ጽግን ገለ ኣታዊታት ካብኡ ይረክብ፣ ብኡ እቲ ስራሕ ይጅምር ማለት እዩ። እዚ ኩሉ ርእስኻ ንምኽኣል ዝግበር ውልቃዊ ጻዕሪ እዩ። እወ፣ እዚ ርእስኻ ምኽኣል እንድሕሪ ኣለዉ እኮ፣ ኣሎ እኮ ሰብ ተማሂሩ ዘይቀጸሎ ነብሱ ዘይከኣለ ኣሎ። ሕጂ እታ ፕሪንሲፕል ነብስኻ ምኽኣል እንድያ ትብል፣ ሓደ ተጸባይ ክትከውን የብልካን። ተጸባይ እንተ ደኣ ኮንካ እሞ ኣኺልካ እዩ፣ ሞይትካ ማለት እዩ። ሕጂ ኣነ ዕድላት ኣለኒ፣ ክሰርሓሉ ዝኽእል ዕድላት ኣለኒ። ነታ ዘለኒ ዕድል ተጠቒመ ነብሰይ ክኽእል ኣለኒ። ካብ ዝኾነ ሰብ ተጸባይ ክኸውን የብለይን ዝብል እታ ፕሪንሲፕል እያ። እታ ነብስኻ ምኽኣል ትብል ናይ ህዝባዊ ግንባር ከኣ እዚኣ እያ። ኣብዚ ኹን ኣብ ብውልቅኻ ከኣ ነብስኻ ክትክእል ኣለካ። ሕጂ ንሰብ ከየሸገርኩ፣ ኣብ ትሕቲ ሰብ ከይወደቅኩ፣ ነብሰይን ሓዳረይን ክመርሕ ክኢለ። ሕራይ ገዲም ተጋዳላይ ብርሃነ መስፍን ነጪ፣ እቲ ዘለካ ስንክልና ሕጂ ከቢድ እዩ። ናይ መንጋጋ፣ ጸጋማይ መንጋጋ ኣሎ፣ ሓደ እግሪ ካብ ብርኪ ንላዕሊ ዝተቖርጸ፣ እቲ ሓደ እውን ቃጸሎ ዘጋጠሞ። ስንክልናኻ ከቢድ እዩ። ክትሪኦ ከለኻስ፣ ኣብ ሓደ ሰብ ሰለስቲኡ ስንክልና ክትሪኦ ከለኻስ ከቢድ እዩ። ግን ነዚ ኩሉ ተጻዊርካ ኢኻ ብርሃነ፣ ናይ ብሓቂ በዚ ኒሕን ሞራልን ዘለዎ መንፈስ ተበጊስካ፣ ሕጂ እውን ኣብ ደሓን ዝኾነ ደረጃ በጺሕካ። እስኪ ቁሩብ ኣብርሃዮ ነዚ። እዚ ከብርሃልካ ተኾይኑ፣ እታ ፍልስፍና እንታይ ትመጽእ መሲልካ? ኣነ ሰንኪለ፣ እግሪ የብለንን። እግሪ ስለ ዘይብለይ ከኣ ክጽገም እየ ዝብል ክስታይ ነይርኒ። እታ መጀመርታ ዝወሰድኩዋ ኣብ ሳሕል ኮለና ማለት እዩ። ባምቡላ ክገብር ኣለኒ እግሪ ኢለ። ክልቲኡ ኢደይሲ ነጻ ኮይኑ ክሰርሕ ክእል ኣለዎ፣ ባምቡላ ክገብር ኣለኒ። ሕጂ ሽዑ ይሓትት። ባምቡላ ክግበር ኣለኒ። ኣብ ሜዳ ኣይነበረን ሽዑ። ሕራይ ተባሂሉ በሉ ሰዋኪን ስደድዎ ንሱዳን። ስንኩላን ናህና እዚኦም ቆራጻት፣ እዚኦም ፓራላይስ ሰዋኪን እዮም ነይሮም። ሕጂ ኣብኡ እንተረኸበ ባምቡላ ተባሂሉ ናብኡ ይኸይድ ንሰዋኪን ማለት እዩ፣ ፖርት ሱዳን። ሕጂ ናብኡ ምስ ከድኩ ባምቡላ ዝስራሕ የለን። ግን ናይቲኦም ናይ ጠላይን ንሞት ናይ ጸዓዱ ማለት እዩ። ከክንዲ ገለ ዝኸውን ባምቡላ ኣብኡ ይጸንሓኒ። ካብ ዝረአ ይብሉ፣ እዚ ደኣ ነብሰይ ድየ ክኣትዎ? እንታይ ኢሉ? ከክንዲ ገለ ኢሎም ምስ ሽዎም ግዲ ኮይኑ። እዚ ኣይከውን እዩ ተባሂሉ፣ እንታይ ደኣ ገበር? ቀይሕ መስቀል ኣለዎ ኣብ ከሰላ ዝሰርሑ ተባሂሉ ሽዑ። ብኡ ገይረ ንከሰላ ይኸይድ። ሕጂ ኣብቲ እዋን እቲ ከማን ኣብ በዓል ከሰላ ዝስራሕ ነይሩ። ንምንታይ እዮም ዝሰርሑ? ብዕንጨይቲ ብዓንቋ ይስራሕ ነይሩ። ኣብኡ ሓደ ክልተ ወርሒ ገይረ እታ ባምቡላይ ኣስሪሐ ናብዛ ስራሕ ይምለስ። ሕጂ እንታይ ይኸውን? ባቃ እታ ባምቡላ ምስ ገበርኩስ ኢደይ ከም ድላይ ክንቀሳቐስ ይኽእል፣ ንሰብ ሃበኒ ክብል ከማን ሓፍ ከብል ይኽእል። እታ ቀዳመይቲ ዝወሰድኩዋ ስጉምቲ ንሳ እያ። እቲ ባምቡላ ግን ምቹእ ስለ ዘይነበረ፣ ኣብቲ እዋን እቲ ከኣ ዳርጋ ሕጂ ከኣ ሽዑ ናይ ባምቡላ እዚ ፋብሪካ ኣብ ሜዳ ከኣ ክሰርሑ ጀሚሮም ተበጊሶም ነይሮም። ኣብኡ ፈቲነ፣ ብዝኾነ ንሓንሳእ እንዳጸገመኒ፣ ንሓንሳእ እናቑሰለኒ ናጽነት መጺኡ። ኣብ ናጽነት ምስ መጸ፣ ኣብዚ ናይ ቅድም ናይ ኢትዮጵያ ዝነበረ፣ ናይ ደርግ ዝነበረ፣ ናይ ቀይሕ መስቀል ከማን፣ በዚ ማይ እዚኣ ማይ ተመናይ እንዳ ባምቡላ ነይራ። ኣብኣ ከም ብሓድሽ ከይደ ባምቡላ ሰሪሐ። ካብታ መዓልቲ እቲኣ ምርኩስ ሒዘ ኣይፈልጥን። እቲ ናይ ስንክልና ክሳይ ምርኩስ ሒዘ ኣይፈልጥን። በትሪ በሃል፣ እንታይ ኮነኒ? እዚ ኩሉ ክሰርሕ፣ እዚ ኩሉ ክስታይ ክመውት፣ እዚ ኩሉ ክማወት ስራሕ፣ ዋላ እዚ ኩሉ ስራሕ እንዳ ዜና፣ ብዘይ ባምቡላ ጥራሕ ገይረ ዝኸይድ ነይረ። እዚ ኩሉ ዋላ እዚ በዓል ስራሕና ዓሻ ጎልጎል ካብ ስላዕ ላዕሊ እዚ ኩሉ ኣቑሑት ገዛ ብባምቡላ ገይረ ምሉእ መዓልቲ ክሰርሕ ዝውዕል ነይረ ምስኦም። ሕጂ ኣብዚ ግን ደይ ሳዕቤን መጺኡ። ምኽንያቱ ባምቡላ እንዳተጎለጽካ ኢኻ ትኸይድ። ሕቖ ተበላሽያ። ሳዕቤን ናይቲ ባምቡላ ሲ እቲ ሕቖ ተለውዩ ነቲ ነርቭ ጸቒጡ። ሕጂ ሽዑ ቃንዛ በርቲዑ፣ ስቓይ በርቲዑ፣ ክግበር ዝከኣል ነገር ስለ ዘየለ ሕክምና ተባሂሉ፣ እዚ ስለ ዘይጠዓመ ሕክምና ኣብ ሱዳን ኣሎ ተባሂሉ ማለት እዩ። ካብዚኣ ናብ ሕክምና ንሱዳን ንኸይድ። እቲ ፕሪንሲፕል ናይ ነብስኻ ምኽኣል እዩ ክነግረካ። ሱዳን ክኸይድ ከለኹ ንዝኾነ ወጻኢታት ኣይሓተትኩን። ንዝኾነ ኣይሓተትኩን። ሱዳን ከይደ ሕክምና ኣብኡ ምስ ተረኣኹ፣ እዚ ነርቭ ተጸቒጡ ኣሎ፣ ኦፐሬሽን ኢኻ ትገብር ኢሎምኒ። ንኦፐሬሽን ኣይተዳለኹን ከይደ ነይረ። ብዝኾነ በቃ ክገብር የለ። ምኽንያቱ ኣብታ ሱዳን ኦፐሬሽን ክትገብር ከለኻ ሰብ ክህልወካ ኣለዎ። ወይ ሰበይትኻ ክትህሉ ኣለዋ፣ ወይ ካልእ ክህልወካ ዝኣልየካ። ዝኣልየካ። ሰብ ብዘይ ሰብ ኣይትኣቱን ኣብቲ ሕክምና። እንታይ ደኣ ክገብር እየ እንዳበልኩ፣ ካብቲ ሕክምና ወጺአ እንዳኸድኩ ወዲ ሓብተይ ረኺበዮ። ብኣጋጣሚ? ብኣጋጣሚ። ወዲ ሓብተይ ረኺበዮ። ኦ፣ ሕጂ መጥባሕቲ ክገብር ይኽእል እየ፣ ምኽንያቱ ሰብ ኣለኒ ኢለ፣ ሰልዲ ካብዚ ስደዱለይ ኢለ ዝተረፈ፣ ገለ ገለ ኸኣ ኣብኡ ምስ ከድኩ ዝተሓጋገዙ እውን ኣይተሳእኑን ቤተሰብ፣ እታ ቀዳመይቲ መጥባሕቲ ይገብረልካ። መጥባሕቲ ገይረ፣ ሓውየ፣ ደሓን ኮይነ፣ ጽቡቕ ኮይነ መጺአ። መዓስ ዓመተ ምህረት እዩ እዚ? እዚ ክንደይ ትኸውን ዘሎ? እዚ ዓመት ቅድሚ ዓሚ። ኦኬ። ተስፋ 18። 18፣ 17፣ 18 እዩ። ወይ 17፣ 18 እዩ። ሕጂ መጥባሕቲ ገይረ ምስ መጻኹ፣ ጽቡቕ ከመጽእ ነይረ። ኣጋጣሚ ኣብ 6 ወርሒ ናይ መኪና ሓደጋ ገብር። ሽዑ እታ ሕቖ መሊሳ ትጉዳእ። ምኽንያቱ ክትሓዊ ኣለዋ ኣይሓወየትን። እታ መኪና ሓደ መጺኡ ብድሕሪት ሃሪሙኒ፣ ኣነ ነታ ቀዳማይ መንጎ ተጋጭየስ እቲ ሕቖይ ሽዑ ክስታይ ኮይኑ። ብዙሕ እውን ሽዑ ይስምዓኒ፣ ድሕሪ ኣዋርሕ ግን ኣብቲ ናይ ቀደም ጓንዝኡ ተመሊሱ። እምባእ፣ እንታይ ክገብር እየ ኢለ፣ ድሕሪኡ እውን እንደገና ተመሊሰ ነው። ሱዳን። በቃ ሕቖኻ ኣበላሽኻያ፣ ከም ብሓድሽ ካልኣይ መጥባሕቲ ትገብር ኢኻ ኢሎምኒ። ካልኣይ መጥባሕቲ ገይረ። ሕጂ ኣብዛ ካልኣይቲ መጥባሕቲ ዝገበርኩላ፣ ቅድሚ ናይ ዝተበጋገሰ ናይ ሕጽረተ ሽንቲ ጸገም ነይሩኒ። መጥባሕቲ ምስ ገበርኳ፣ እዛ ሕጽረት ሽንቲ ልኩት ትብል። እምባእ፣ ክልተ ሰሙን ምከታተል ከይደ። መድሃኒት ፈቲኖም፣ ዝኾነ ፈቲኖም፣ ዝኾነ ፈቲኖም ከኣ ኣብዩ። እሞ እንታይ ኣሎ ኣማራጺ? ኣማራጺ ትገብረልካ። ኣብ ክልተ ሰሙን ከኣ ካልኣይ መጥባሕቲ ገይረ ነታ ናይ ሽንቲ። ሕጽረተ ሽንቲ ኣብኣ ኩላ መጥባሕቲ ገይረ። ሕቖይ ኣይደልደለን ኣይከይድን እየ። ያላኒ ነዊሕ ካብኡ ክጸንሕ ኣይክእልን እየ፣ ምኽንያቱ መነባብሮ ኣሎ፣ መዓት ጸገም ኣለዉ። ንሳ እውን ኣብ ክልተ ቅነ ገይረ እያ። ሕጂ ብክልቲኡ ተመሓይሸ፣ ደሓን ኮይነ፣ ከምዚኣ ትርእየኒ ጽቡቕ ኣለኹ ሕጂ። ሕጂ እቲ እዋን እቲ ቀዳማይ ወዲ ሓብተይ ኣሎ ኢለካ ነይረ። ኣብታ ካልኣይቲ ግን እቲ ወዲ ሓብተይ ከይዱ ኣይጸንሐን። ግን መን ትጸንሓኒ? ኣብኡ መን ዝጸንሓኒ መሲልካ? ኣባላትና ዝነበራ ካብዚ ዝተጣየሳ ኣብ ገዘን ተቐቢለን፣ ኣልየን፣ ምስአን ኣንቢረን፣ እዚ ኩሉ ክሳብ ገይረን እሰን እየን ከኣ ናብቲ ካልኣይ ሕክምና ዝሕግዛኒ። ሕጂ እዚ መሰረት እዚ እቲ ነብስኻ ምኽኣል፣ እዚ ኩሉ ወጻኢታት ባዕለይ እየ ከይደዮ። ናይ ገለ ናይ ገለ ቤተሰብ ኣብኡ ምስ ከድካ ዝሰዱልካ መቕሽሽ ገለ መለ ሻሂ ኢሎም እንተደይ ኮይኖም፣ ብምሉኡ ወጻኢታት ባዕለይ ክኢለ እየ ከይደዮ። ሕጂ እዚ እንተደይህልወካ እንታይ ትገብር እዩ ዝመጽእ። እቲ ነብስኻ ምኽኣልሲ ኣብዚ ኢኻ ትርእዮ፣ ኣብ ህይወትካ ዝገበርካዮ ለውጢ። እምበር ብጣዕሚ ሽግር የሕሊፈ። እታ ድሕሪ እዚኣ ናይ ባምቡላ ክሳይ፣ ዳርጋ ኣብዚ እዋን ካብ ምርኩስ እየ ዝኸይድ ዘለኹ፣ እታ ባምቡላ ገዲፈ፣ ምኽንያቱ እታ ሕቖ እንዳጎዳእትኒ፣ ኣብ ኣገዳሲ ተደይ ኮይኑ ይገብራኒ። ብርግጽ፣ እዚ ኣነ እውን ምሳኻ ነዊሕ ዓመት ስለ ዝሰራሕና ብቐረባ ዝሪኦን ዝከታተሎን እዩ። ስለዚ ነዚ ኩሉ በዲህካ ኢኻ ብርሃነ፣ ናይ ብሓቂ ኣብነታዊ ናይ ርእሰ ምርኮሳ ክብለካ ክእል እየ ብወገነይ። እዚ ኸኣ እቲ ካብ ንእስነትካ ዝነበረ ኒሕ ምዃኑ እዩ ዘረድኣኒ። እስኪ ቁሩብ ውጽእ ኢልና ካብዚ ብዛዕባ ማሕበራዊ ህይወትካ ክንዛረብ። ሓዳር መዓስ መስሪትካ? ምስታ በዓልቲ ቤትካ ብኸመይ ተላሊኹም? እታ በዓልቲ ቤተይ ኣብ ድፋዕ ከለኹ ኢና ንፋለጥ ማለት እዩ። ድሕሪ እዚ እንታይ መሲልካ ኣብ ሜዳ ምዝማድ ምስዋእ፣ ምዝማድ ምስዋእ ኣሎ። ምስታ ቀዳመይቲ መዛምደይ ተሰዊኣ። ንሳ ተሰዊኣ፣ ኣነ ዳሕራይ ሰንኪለ ምስ ከድኩ ኣብ ሃገር ከለና ምስዛ ሕጂ ዘላ በዓልቲ ቤተይ ከም ብሓድሽ ዝምድና ንጅምር። መን እዩ ሽማ? ሽማ ሰንበቱ ሰለሙን እባ። ምስኣ ከም ብሓድሽ ዝምድና ንጅምር ማለት እዩ። ንሳ ኣብ ድፋዕ ነይራ፣ ኣነ ኣብ ክፍልታት እየ። ግን ምስኣ ጀሚርና ብዝምድና ንኣቲና ንሜዳ፣ ካብ ሜዳ ንገዛ፣ ዓዲ ማለት እዩ፣ ናብ ኣስመራ። ብዝምድና ምስ ኣተና፣ ሕጂ እቲ መነባብሮ ናይ ሰባት ርኢኻ፣ መነባብሮ ናይ ስድራ፣ ኣደይ በይና እያ። ሕጂ እቱ ምስ በልኩ መጀመርታ ምስ መጻኹ፣ ኣብዚ ኣብላ ሓብተይ፣ እንዳ ሓብተይ እያ ኣትየ። ሕጂ ነቲ ዝምድናናስ መደምደምታ ክግበረሉ፣ መርዓ ክግበር ኣለዎ ተባሂሉ ማለት እዩ። ኣነ መርዓ ኣይደልን እየ፣ ምኽንያቱስ ንፍለጡልና እንተ ደኣ ኮይኑ ስድራ ቤት ኣኪብና ክነፋልጠኩም ንኽእል። እንተዘይኮነ ግን ኖ መርዓ ክግበር ኖ ከምዚኣ ትብል ተኾንኩም ኣይደልን እየ ኢሎም ኣብ ገለ ስምምዕ ንኣቱ ማለት እዩ። እቶም እንዳ ሓብተይ እዮም ዝገብሩለይ ዘለዉ እቲ መርዓ ማለት እዩ። ሕጂ እቲ መርዓ ክግበር ተኾይኑ እንታይ ኢሎም ሓንቲ በጊዕን ምልላይ ስለ ዝኾነ ቤተሰባን ቤተሰብን እዞም ኣሃዱና ከኣ እቲኦም እንዳ ቴክኒክ ጥራሕ ኢና ገለ ሕራይ ተባሂልና፣ ግን ቁሩብሲ ኣግፊሖሞ ንሶም፣ ምኽንያቱ ጎረባብቲ ኣለዎም፣ ሰብ ኣለዎም፣ ገለ መለ ኣለዎም። ናብ ክሳይ ካብታ ናብ ምራኽ ኣዕብዮማ፣ ካብታ በጊዕ ማለት እዩ። ስዋ ጸሚቖም፣ እንታይ ታሪክ ኮነ፣ ኣብታ እዋን እቲኣ ንሕና ኸኣ ድሙ ድሙ ጸሚቖና። ድሙ ድሙ። ንሕና ኸኣ ድሙ ድሙ ገይረ ማለት እዩ። ሰብ ከኣ ስዋኦም ጸሚቖም። ሕጂ እታ ደልኳ ምልላይ እያ ማለት እዩ፣ መርዓስ እያ። እቲ መርዓ ተገይሩ፣ እዚኦም ኣሃዱና እዚኦም እንዳ ቴክኒክ ጥራሕ ተጸዊዖም፣ ኣብቲ እንዳ ሓብተይ እዩ፣ ዳስ ኣይተገብረን፣ ኣብ ንእሽተይ ገዛ፣ ንእሽተይ ዳስ እያ ማለት እዩ፣ ኣብ ገዛ እዩ መርዓ። ስድራ ቤት መጺኦም፣ ተላልዮም፣ ምልላይ ብሓንሳብ፣ ብሓንሳብ ኢና ዘለና። ምልላይ በታ ንዓወት ንሓፋሽ ኢና ከማን ተመርዒና ሽዑ። ካልኣይ ከድና። ዓወት ንሓፋሽ ትብል ናይ ማሕበራዊ ጉዳይ ወረቐት ኣላ ትመጽእ ሽዑ። በታ ናይ ሜዳ ዝግበር ዝነበረ ኣገባባት ብኣና ተመርዒና፣ ብኣ ሓዳርና ጀሚርና ማለት እዩ። ሽዑ ኣብቲ ገዛ እንኮላ ቀዳመይቲ እታ በኹሪ ጓልና ሽዑ ትውለድ። ካብኡ እቲ ሓዳር ይቕጽል፣ መነባብሮ ይቕጽል፣ ቆልዑ ይመጹ። በዓልቲ ቤተይ ከኣ ካብ ሰራዊት ተጣይሳ ምሳይ ትነብር ማለት እዩ። ሽዑ ናብ ቃኘው ንኣቱ። ክንደይ ግዜ ምስ ቤተሰብ ጸጊዕካ ክንበር ካልእ ኣይኮነን። ሓዳርና ፈሊና ቃኘው ኮፍ ኢልና ማለት እዩ። ድሕሪ እዚ ኣነ ንትምህርቲ ጀርመን ምስ ከድኩ ናይ መነባብሮ ጸገም ኣይነበራን። ግን ስራሕ ክሰርሕ እየ ትብሎ። ሕጂ እንታይ ትገብር ሽዑ መሲልካ? ኣብዚ እንዳ ምጥያስ ከይዳ ኣውቲስታ ትመሃር። ኣብኡ ከይደ ከለኹስ ትምህርቲ ናይ መኪና ወዲኣ። ሳልሳይ ባቴንቲ ውጽያ። ሽዑ ኣብ ስራሕ ጀሚራ ኣብዚ ጋራጅ መንግስቲ። ግን እቲ ናብራ ኣይጠዓመን። ምኽንያቱ ንሳ ትሰርሕ ኣላ። ሰራሕተኛ ክትወቲ ኢኻ። እቲ ደሞዛ እታ ሰራሕተኛ ትወስዶ። እቶም ቆልዑ ጽቡቕ ኣይእለዩን እዮም። እቶም ቆልዑ ኸኣ ጽቡቕ ኣይእለዩን እዮም። ሕጂ ስራሕ ክትገድፊ የለኪ። ሕጂ ኣብቲ እዋን ካብ ጽቡቕ ግዜ ጤሳ ወሲደ ኣለኹ መሬት ኣብ ዓዲ ጓዳ ዳነ። እታ ጤሳ ወሲደ፣ ሕጂ ካብ ጀርመን ትምህርቲ ምስ ወዳእና፣ ካብኡ ዝህቡና መቕሽሽ ነይረን ሰልዲ። እተን ሰልዲ ኣባኹም ክወንና ውሒዘን እየን መጽየ። ብኣ ኸኣ ገዛ ተጀሚራ። ዓዲ ጓዳ እተን ገዛ ከኣ ብኣ ተሰሪሐን ሽዑ ማለት ብኣ ተጀሚራ፣ ገለ ካብ ገለ ለቓሕ እንዳወሰድካ፣ ገለ እናበልካስ እታ መንበሪና ኸድና። እታ መንበሪና ጌርና፣ ካብ ቃኘው ወጺና ናብታ ገዛና ኣቲና። እዚኣ እዋን እዚ ዘይሰርሐት እንድያ ትሓምም ዘላ እሳ። ደሓን እንተ ድዩ ሰሪሕኺ፣ ሓንቲ ንእሽተይ ድኳን ካብ ትረክብ፣ እዚኣ ድኳን ክትሕሉ ትሰርሒ ኣለኺ ማለት እዩ። ኣብቲ ጋራጅ መንግስቲ ውጽያ እያ። ሕጂ ሓንቲ ወርክሾፕ ጌርና ኣብኡ፣ ሓንቲ መሸጥን መጸገንን ንእሽተይ፣ ተኽኢልኪ ሃያ ናልካ ሕጂ ገዛኻ ሓልው ተባሂላ፣ ንሳ ኣብኡ ትሰርሕ። ዳሕራይ ከኣ ደቃ መጺኦም፣ ንሳ እኮ ሕጂ ዕረፍቲ እያ። ሕጂ ደቃ ኣብርዮማ ኣለዉ። እቲ ልቸንሳ ብኣ እዩ። ደቃ ኣብርዮማ፣ ሕጂ ደሓን ዝኾነ ናብራ ንነብር ኣለና። እንታይ እንታይ እያ እታ ወርክሾፕ፣ እንታይ እንታይ ድሓዘት እያ እታ ንእሽቶ ናይ ኤሌክትሮኒክስ? እዚ ንኣሽቱ ናይ ሶኬታ፣ ናይ ቀንጢ-መንጢ መሸጥን መጸገንን። እቲ ምጽጋን፣ ሕጂ ሓደ ወደይ ከማን ሕግዝ ኣሎ እምበር፣ እቲ ምጽጋን ኣነ ምሸት ምስ ከድኩ፣ ምሸት ምሸት እየ ዝሰርሖ። እቲ ኣቑሑት ከኣ ክሸጥ ይውዕሉ። ትሸጥ ዘላ እዚ እቲ ስራሓ። እዚኣ ብርእሰ ምርኮሳ ዝመጸት እያ። እዚኣ ዝኾነ ወጻኢታት ዘይገበረላ ሰብ ባዕለይ ዝገበርኩላ፣ ባዕለይ ብሓርኮትኮተይ ዝመጸት እያ። ምኽንያቱ ዋላ ኣብ ዜና ከለኹ ምሸት እንተ ደኣ ወጺአ ኣብዚ፣ ካብዚኣ ወጺአ ናብ ፕራይቬት ስራሕ እየ ዝኸይድ። ምስ ገሊአን ትካላት ተጸጊዐ፣ ኣብኡ ንፍርቂ እንዳገበርካ ማለት ኣለዎም ፕሮሰስ ናቱ። ካብ ዝሰራሕኻያ ፍርቂ እንዳወሰዱ ናይታ ገዛ ክራዮም ምሸት ምሸት ኣብኡ ሰሪሐ፣ ነዊሕ እዋን ኣብኡ ሰሪሐ። ሕጂ ካብ ዝተረኽበ ኣታዊታት ናብቲ እንዳወዓልካ፣ እታ ገዛ እውን ናታ ኣታዊታት ክትገብር ጀሚራ። ደልኩኻ መሐከምን ነብሰይ ክኢላስ፣ ናልካ ሕጂ ንደቀይ የዕብያ ተንብረና ኣላ። ተኸታተልቲ መደብ ቤተሰብ፣ ተጋዳላይ ብርሃነ መስፍን ነጪ ኣብ ዝሓለፈ ክፋላት ሰለስተ ከበድቲ ስንክልና በዲሁ፣ ኣብ ማሕበራዊ ህይወቱን ኣብ ሞይኡን ርእሱ ናብ ናይ ምኽኣል ደረጃ ከም ዝሰጎመ ርኢና ኣለና። እዚ ኩሉ ክገልጾ ዝጸንሐ ዓወት ከኣ፣ ናይ ድቃስን ዕረፍትን ሰዓታቱ ወፍዩ፣ ኣብ ትርፊ ግዜኡ ኣብ ናይ ውልቂ ስራሕ ጽገና ጀሚሩ፣ ብዘካየዶ ጻዕሪ ዝተጎናጸፎ ምዃኑ ሓቢሩና። ሎሚ ከም ስንኩል መጠን ብዙሕ ዝጎድሎ ነገራት እኳ እንተሎ፣ ክብደት ስንክልንኡ ርኢኻ ግና ካብ ዝኾነ ሰብ ተጸባይ ክኸውን የብለይን ብዝብል ቅዱስ ቅንኢ ተበጊሱ፣ ነብሱን ሓዳሩን ክመርሕ፣ ብዓቕሙ መንበሪ ገዛ ከስርሕን እትናብዮ ንእሽቶ ናይ ኤሌክትሮኒክስ ድኳን ክኸፍትን ምብቅዑ ናይ ብሓቂ ዘሐብንን ኣገናዕ ዘብልን እዩ እሞ፣ ሃየ ዮሃና ንበሎ። ኣብ ዝቕጽል ራብዓይን ናይ መወዳእታን ክፋል ክትከታተሉ ዓዲምና ንፍለየኩም። ምሳኹም ዝጸናሕኩ ጋዜጠኛ ዮሴፍ ሃይለማርያም እየ። ሰላም።